ፊልምና ኣብ ደቡባዊ ክፋል ውቅያኖስ ኣትላንቲክ ብመርከብ ዝጓዓዙ ባሕረኛታት እናርኣየት እያ ትጅምር። ኣብታ መርከብ ብዛዕባ ኩነታት ክሊማ መረዳእታ ክእክብ ዝተለኣኸ ዴቪድ ዝተባህለ ክኢላ ሜትሮሎጂ ንላለ። ድሕሪ መዓልትታት ዝወሰደ ጉዕዞ ድማ እታ መርከብ ኣብ ማእኸል ውቅያኖስ ኣብ ትርከብ ደሴት ትዓርፍ። ዴቪድ ኣብቲ ከባቢ ዘሎ ኩነታት ክሊማ መዓልታዊ ክጽብጽብ ብመንግስቲ ተቖጺሩ ንሓደ ዓመት ኣብታ ደሴት ክጸንሕ እዩ ዝኸድ ዘሎ። ነዚ ኸኣ ንዓመት ዝኾኖ መግብን መሳርሕን ሒዙ እዩ። ይኹን እምበር ዴቪድን ኣባላቱን ኣብታ ደሴት ምስ ኣተዉ ዋላ ሓደ ሰብ ኣይጸንሖምን። ሰብ፣ እንስሳ ይኹን ኣዕዋፍ ኣይረኣዩን። ኣብታ ደሴት እንትርፎ ሓንቲ መብራህቲ ክፋልን ንእሽቶ መዕረፊ ኣጋይሽ ገዛን ካልእ ዋላ ሓንቲ የለን። ድሕሪ እዚ ዴቪድን እቶም መርከበኛታትን ናብታ ገዛ ምስ ኣተዉ ቅድሚ ዓመታት ዝተሰደ ሮበርት ዝተባህለ ሜትሮሎጂስት ንብረታቱ እምበር ኣሰሩ ኣይጸንሖምን። ካብኡ እቲ ካፕቴንን ዴቪድን ምናልባሽ ሮበርት ኣብታ ናይ መብራህቲ ክፍሊ ክህሉ ይኽእል እዩ ኢሎም ብምሕሳብ ግዘ እንተየጥፍኡ ናብኡ ይኸዱ። ይኹን እምበር ኣብኡ ካልእ ዝገርም ነገር ይረኽቡ። እቲ ናይ መብራህቲ ክፍሊ ብበላሕቲ ኣእዋም ተኸቢቡን ተዓጽዩን ይጸንሖም። ናብ ማዕጾ እቲ ክፍሊ ቀሪቦም ብተደጋጋሚ የንኳሕኩሑ። ኮይኑ ግና መልሲ ክረኽቡ ኣይከኣሉን። ኣብ መጠረሽታ ደፊኦም ይኸፍትዎ። ኣብ ውሽጢ ኸኣ ግሮነር ዝተባህለ ሰብ ይረኽቡ። ብዛዕባ ሮበርት ምስ ሓተትዎ ግና ግሮነር ሮበርት ናብ ውቅያኖስ ኢሉ ምስ ከደ ከም ዘይተመልሰን ሞይቱ ክኾን ከም ዝኽእልን ይምልሰሎም። ዴቪድን እቲ ካፕቴንን እዚ ምስ ሰምዑ ኣዝዮም ይፈርሑ። ኣብ መጠረሽታ ድማ እቲ ካፕቴን ንዴቪድ ሽጉጥ ብምሃብ እዚ ቦታ ሰላማዊ ስለ ዘይመስል ተጠንቀቕ ኢሉ የጠንቅቖ። ካብኡ ድሕሪ ዓመት ከም ዝምለሱ ገሊጾም ሰሰናዩ ተመንዮምሉ ይሰናበትዎ። ድሕሪ ምኻዶም ዴቪድ ነቲ ገዛ ኣጸራርዩ ኣብኡ ንምንባር ይውስን። ሽዑ ምሸት ድማ ቅድሚኡ ክኢላ ሜትሮሎጂ ኮይኑ ተመዲቡ ናይ ዝነበረ ሮበርት ዲያርን ናይ ስእሊ መጽሓፉን ይረክብ። ካብኡ ዴቪድ ሮበርት ብዛዕባ እታ ደሴት ዝጸሓፎ እናንበበ ብዛዕባ ፍልይ ዝበሉ ፍጡራት ዝጸሓፎ ጽሑፍ ይረክብ። እቲ ጽሑፍ ሙሉእ ካብ ዘይምዃኑ ብተወሳኺ እቶም ስእልታት ናይ ብሓቂ ኣይመስሉን። ዴቪድ ሮበርት ስለምንታይ ከምዚ ጽሒፉ ኢሉ ይግረም። ጸኒሑ ግን ኣብታ ደሴት በይኑ ምንባሩ ዘኪሩ ምናልባሽ ብሓሳባዊ ጽሑፍን ስእልን ይዘናጋዕ ነይሩ ይኾን ኢሉ ይግምት። ኣብታ ዲያሪ ናይ ሰበይቲ ሮበርት ስእሊ ይረክብ። ካብኡ ዴቪድ ዲያሪ ሮበርት ከንብብ ድሕሪ ምጽናሕ ስለ ዝደኸሞ ቁሩብ ከዕርፍ ይድቅስ። ንጽባሒቱ ንግሆ ድማ ስርሑ ብምጅማር ናይ ክሊማ ሓበሬታታት ይጽብጽብ። ናብቲ ባሕሪ ገጽ ምስ ቀረበ ግን ብስርዓት ዝተቐመጡ ኣእማንን ዛዕጎልን ርእዩ ኣዝዩ ይግረም። ኮይኑ ግና ትርጉሙ ክርድኦ ስለ ዘይከኣለ ቀልጢፉ ናብ ስርሑ ይምለስ። ጸኒሑ ድማ ናብታ ናይ መብራህቲ ገዛ ብቴሌስኮፕ እናረኣየ ኣቓልቦኡ ዝስሕብ ካልእ ነገር ይዕዘብ። ኣብ ድሕሪ ግሮነር ካልእ ሰብ ይርኢ። ኮይኑ ግን ሃንደበት እቲ ሰብ ይስወር። እዚ ከይኣክል ሽዑ ምሸት ደቂሱ እንከሎ ማዕጾ ገዝኡ ብዘፍርሕ ድምጺ ይንኳሕኳሕ። ፈለማ ግሮነር እዩ መሲልዎ። ስሙ እንተጸውዐ ግና ከይመለሰ ስቕ ይብል። ላምባ ኣብሪሁ ናብኡ ምስ ቀረበ ድማ ሓደ ዘይፍለጥ ፍጡር ብታሕቲ እቲ ማዕጾ ኢዱ እናእተወ የርኢ። እቲ ኢድ ናይ ሰብ ከም ዘይኮነ ምስ ፈለጠ ዴቪድ ብፍርሒ ከንቀጥቅጥ ይጅምር። ካብኡ ብጉያ ናብ ሳንዱቕ ኣትዩ ይሕባእ። ካብኡ እቲ መፍርሒ ፍጡር ማዕጾ ሰይሩ ናብቲ ገዛ ብምእታው ንዴቪድ እናዘረ ክእልሾ ይጅምር። ዴቪድ ከኣ ብቐዳዳ ኣሽሊኹ ይከታተሎ። ኣብ መንጎ እዚ ግን ሃንደበት እቲ ፍሉይ ፍጡር ኣብኡ ከም ዘሎ ፈሊጡ ናብኡ ቀሪቡ የፍርሖ። ዴቪድ ከኣ ንባዕሉ ክከላኸል ነቲ ፍጡር ብኻራ ዓይኑ ይወግኦ። በዚ ምኽንያት ድማ እቲ ፍሉይ ፍጡር እናኣወየ ሃዲሙ ይኸይድ። ድሕሪ እዚ ተጓንፎ ዴቪድ ሮበርት ኣብ ዲያሪኡ ዝጸሓፎ ሓቂ ምዃኑ ይኣምን። ዴቪድ እታ ለይቲ ዓመት ኮይናቶ ነዊሕዎ ዘይደቀሰ ይሓድር። ኮይኑ ግና ከም ዘይወግሕ የለን ጸሓይ ሰዓታ ሓልያ በረቐት። ካብቲ ገዛ ምስ ወጸ ድማ ዙርያ እቲ ገዛ ናይ ሰብ ብዘይመስሉ ርጋጽ ተመሊኡ ይጸንሖ። ኣብዚ ሰዓት ግሮነር ስለምንታይ ናይ መብራህቲ ገዝኡ ብዕንጸይቲ ከም ዝሓጸሮ ይርድኦ። ካብኡ ግዘ እንተየጥፍአ ናብ ግሮነር ብምኻድ የንኳሕኩሖ። ይኹን እምበር ግሮነር ንዴቪድ ክርእየካ ኣይደልን፣ ኪደለይ ኢሉ ይሰጎ። ካልእ ይትረፍ ከይጽግዖ ረሳሕ ማይ ኣፍሲሱ የፈራርሖ። ካብኡ ዴቪድ ዋላ ሓደ መድሕን ከም ዘይብሉ ፈሊጡ ገዝኡ ክሓጽሮ ይጅምር። ማዕጾን መሽኮትን እቲ ገዛ ብጣዋሉ ይኸድኖ። ካብኡ ከም ናይ ግሮነር ዝበሉ ፍላጻታት ገይሩ ይሓጽሮ። ካብዚ ብተወሳኺ ናይ ሮበርት መጽሓፍቲ ንደገ ኣውጺኡ እቶም ፍጡራት እንተቐሪቦምዎ ንምብራዕ ላምባ ይንስንሰሉ። ብድሕሪኡ ዕድል ገይሩ ኣቑሑት ገዛ እናኣለሸ ጠያይትን መሳርሕን ይረክብ። እዚ ድሕሪ ምርካቡ ዝነበሮ ርእሰ ተኣማንነት ወሲኹ ጸላእቱ ክጽበ ይጅምር። ጸሓይ ምስ ዓረበት ግና ፍርሒ ክስምዖ ጀመረ። ዴቪድ መሳርሒኡ ኣብ ኢዱ ሒዙ ሰለም ከየበለ ክጽበዮም ይሓድር። ካብኡ ሃንደበት ፍሉይ ድምጽታት ክሰምዕ ይጅምር። ናብቲ ባሕሪ እንተረኣየ ግና ዓይኑ ክኣምን ኣይከኣለን። ከም ዝገመቶ ድማ ሓደ ጥራይ ከይኮነ ዕስለ ፍሉያት ፍጡራት እናጎየዩ ይመጽዎ ከም ዘለዉ ይፈልጥ። ካብኡ ከቢቦም ነቲ ማዕጾ ንምስባር ክወቕዕዎ ይጅምሩ። ዴቪድ ከኣ ድፋዕ ሒዙ ይትኩሰሎም። ምቕታል ምስ ጀመረ ፈሪሖም ክሃድሙ እዮም ዝብል ተስፋ ነበሮ። ኮይኑ ግና ብጾቶም ዝተቐተሎም ፍጡራት ብሕርቃን ምምጽኦም ይቕጽሉ። ካብኡ ዴቪድ ካልእ ትልሚ ክጥቀም ወሰነ። ነቲ ኣብ ዙርያ እቲ ገዛ ዘለዎ መጽሓፍቲ የንድዶ። ዙርያ እቲ ገዛ ብሓዊ ክባራዕ ምስ ጀመረ ግና እቶም ፍጡራት ፈሪሖም ይሃድሙ። ኮይኑ ግና ብዙሕ እንከይጸንሐ እቲ ሓዊ ናብቲ ገዛ ይኣቱ። እታ ብዕንጸይቲ ዝተሃነጸት ገዛ ኸኣ ብቕልጡፍ ናብ ሓሙኽሽቲ ክትልወጥ ትጅምር። በዚ ምኽንያት ድማ ዴቪድ ካብታ ገዛ ሃዲሙ ይወጽእ። ከም ኣጋጣሚ ማይ ክወቅዕ ምስ ጀመረ ድማ እቲ ሓዊ ባዕሉ ይጠፍእ። ምስ ወግሐ ድማ እታ ገዛ ናብ ሓሙኽሽቲ ተለዊጣ ትጸንሖ። ብድሕሪ እዚ ዴቪድ ብህይወት ንምጽናሕ ሓንቲ መማረጺት ጥራይ እያ ዘላቶ። ናብቲ ናይ መብራህቲ ገዛ ከይዱ ዕቑባ ምሕታት። ካብኡ መሳርሒኡ ተዓጢቑ ኣብ ጥቓ እቲ ገዛ ብምሕባእ ግሮነር እስካዕ ማይ ክቐድሕ ዝወጽእ ተሓቢኡ ክጽበ ይጅምር። ግሮነር ምስ ወጸ ድማ ዴቪድ ብሰላሕታ ይከታተሎ። ንምትኳስ እናተዳለወ ግና ሃንደበት ኣብ ጎኒ ዝነበረት ፍልይቲ ፍጥርቲ ቀዲማ ተጥቅዖ። ኮይኑ ግና ዴቪድ ኢድ ብኢድ ገጢሙ ስለ ዘሰነፋ ክትኩሰላ ክብል ግሮነር ብጉያ መጺኡ "ናተይ እያ ከይትቐትላ" ኢሉ ይልምኖ። ካብኡ ዴቪድ ብኣግራሞት እናጠመተ እታ ፍጥርቲ ብህይወት ክትጸንሕ እንድሕር ደኣ ደልዩ ኣብ ገዝኡ ንኽድቅስ ክፈቕደሉ ስምምዕ የቕርበሉ። ግሮነር ድማ ዴቪድ መግብን መሳርሕን ከም ዘለዎ ስለ ዝፈልጥ ብሓደ ኩሉ እናተኻፈሉ ንኽቕመጡ ይሰማማዕ። ካብኡ ነቲ ካብ ሓዊ ዝተረፈ ኣቑሑ ዴቪድ ሒዞም ናብታ ናይ መብራህቲ ገዛ ይኣትዉ። እታ ምሸት ድማ ብሰላም ትወግሕ። ንጽባሒቱ ንግሆ ዴቪድ እታ ፍጥርቲ ኢዱ ምስ ለሓሰቶ ቁስሉ ሽዑ ንሽዑ ስለ ዝሓወየ ኣዝዩ ይግረም። ብድሕሪኡ ብዛዕባ እታ ተኣምራዊት ፍጥርቲ ንምፍላጥ ናብ ግሮነር ከይዱ ብዛዕባኣ ንኽዛረቦን ምስ ዓለም ንኸላልይዋን ይሓቶ። ካብኡ ዴቪድ ቀጺሉ እንድሕር ምስ ዓለም ኣላልዮምዋ ህቡብነትን ሃብትን ከም ዝረኸቡ ብምግላጽ ከእምኖ ይፍትን። ግሮነር ግን ዝናፍቖም ስድራ ኮነ ዝምነየሉ ዕላማ ከም ዘይብሉን ካብዛ ደሴት ወጺኡ ናይ ምንባር ዋላ ሓንቲ ባህጊ ከም ዘይብሉ ገሊጹ ብሓሳቡ ምስምማዕ ይኣቢ። ዴቪድ ግና ግሮነር ስለምንታይ በታ ፍጥርቲ ከም ዘይተገረመ ኣይተረድኦን። በዚ ምኽንያት ግሮነር ቅድሚ ብዙሕ ዓመታት ቆልዓ ኮይና ህይወታ ከም ዘድሓነላ፣ ካብቲ ግዜ ጀሚራ ኸኣ ትእዛዛቱ እናፈጸመት ከም ትነብር ይገልጸሉ። ይኹን እምበር ግሮነር ብእኡ ስለ ዘይዓገበ ሓደ እዋን ጾታዊ ርክብ ምስኡ ንኽትፍጽም የገድዳ። ከምኡ ምስ ገበረ ድማ ንሳ ሓሪቓ ክትወቕዖ ትፍትን። ኮይኑ ግና ግሮነር ብጭካነ ግብረ መልሲ ምስ ሃባ ባርያ ከም ዝኾነት ተቐቢላ ክትእዘዞን ክተገልግሎን ጀመረት። ካብኡ ቀጺሉ እቶም ፍጡራት ብእኡ ምኽንያት ምሸት ምሸት ካብ ውቅያኖስ ከም ዝወጹ የዕልሎ። ሽዑ ምሸት እቶም ፍጡራት ክመጹ ከም ዝኽእሉ ብምግላጽ ድማ ንኽዳሎ ንዴቪድ ይመኽሮ። ምስ መሰየ ኸኣ መብራህቶም ወሊዖም ይጽበይዎም። ብዙሕ እንከይጸንሐ ድማ ማእለያ ዘይብሎም ፍጡራት ካብ ውቅያኖስ ብምውጻእ ናብኦም ምቕራብ ይጅምሩ። ግሮነር ድማ እናተኮሰ ይቃለሶም። ብፍርሒ ዝተዋሕጠ ዴቪድ ግን ካብ ገዛ ምውጻእ ኣብዩ ተሓብአ። ግሮነር ከኣ በይኑ ሙሉእ ለይቲ እናተቓለሰ ይሓድር። ንጽባሒቱ ንግሆ ዴቪድ ካብ ድቃሱ ምስ ተስአ ግሮነር ብህይወት ክጸንሕ እንድሕር ደኣ ደልዩ ክቃለስን ነቶም ፍጡራት ክቐትልን ከም ዘለዎ የጠንቅቖ። ዴቪድ እውን መማረጺ ስለ ዘይነበሮ ትእዛዛት ግሮነር ሕራይ ኢሉ ተቐቢሉ ክፍጽም ይጅምር። ኮይኑ ግና ዴቪድ መዓልታዊ ግሮነር ነታ ፍልይቲ ፍጥረት ዝገብራ ስቕ ኢሉ ክዕዘብ ኣይከኣለን። ሓደ ምሸት ናይ ምሕላው ግደ ናሃቱ እናሃለወ ድማ ብዙሓት ፍጡራት መጥቃዕቲ ንምብጻሕ ተዳልዮም ይመጽዎ። ዴቪድ ከኣ ብዘይ ፍርሒ እናተኮሰ ክቐትሎም ይጅምር። ግሮነር እውን መታን ዴቪድ ቃልሲ ክለምድ ኢሉ ካብ ገዛ ብምውጻእ ብውሽጢ ይዓጽዎ። ሽዑ ምሸት ድማ ዴቪድ ብጅግንነት እናተቓለሰ ይሓድር። ወጊሑ ግሮነር ነቲ ማዕጾ ምስ ከፈቶ ድማ ዴቪድ ብደም ተኣሊኹ ኣብ ደገ ይጸንሖ። ኮይኑ ግና ሕጂ ዴቪድ ከመይ ክከላኸሎም ከም ዘለዎ ብዝግባእ ተማሂሩ እዩ። ድሕሪ ግዘ ዴቪድ ምስቶም ፍጡራት ኲናት ምግጣም ከም ሓደ ኣካል ህይወት ይቖጽሮ። ቀትሪ ኩነታት ክሊማ ክምዝግብን ከም ብጽሕቲ ወርሒ መዓልቲ ክቖጽርን ውዒሉ፣ ምሸት ከኣ ኣብ ኲናት የውግሖ ነበረ። ግዘ ምስ ነውሐ ድማ ነታ ኣና ሬስ ኢሉ ስም ዘውጽኣላ ፍጥርቲ ከፍቅራ ይጅምር። ዝስምዓ ስቓይን ብሕታውነትን ተረዲኡ ኣዝዩ ይሓዝነላ። ንሳ እውን ተመሳሳሊ ስምዒት ክስምዓ ይጅምር። ድሕሪ ኣዋርሕ ድማ እቶም ፍጡራት ምምጻእ ይቕንሱ። ሓደ ምሸት ግና ዴቪድን ግሮነርን እናተጻወቱ ግሮነር ዘይተገመተ ጌጋ ይፍጽም። መብራህቲ እቲ ህንጻ ምውላዕ ይርስዖ። እቶም ፍሉያት ፍጥረት ከኣ ነዚ ዕድል ተጠቂሞም ካብ ዝነበሮም ቁጽሪ ወሲኾም ይመጽዎም። ዴቪድ ምትኳስ ዋላ እኳ እንተጀመረ እኹል ጠያይቲ ግን ኣይነበሮን። ካብኡ ንባዕሉ ንምድሓን ናብ ናሕሲ እቲ ህንጻ ይስቀል። ግሮነር እውን ከምልጥ እናፈተነ በቶም ፍጡራት ተወቒዑ ይቖስል። ኮይኑ ግን ኣብ መንጎ እዚ ጸሓይ ምብራቕ ስለ ዝጀመረት እቶም ፍጡራት ገዲፎምዎም ናብ ውቅያኖሶም ይምለሱ። ድሕሪ እቲ ግጥም ኣና ሬስ ንግሮነር ንምድሓን ቁስሉ ትልሕሶ። ድሕሪ እዚ ድማ ዴቪድ በቲ ዘለዎም መግብን ጠያይትን ክዕወቱ ከም ዘይክእሉ ይርዳእ። ንጽባሒቱ ዴቪድ ብጥቓኦም ትሓልፍ ዝነበረት ሓንቲ መርከብ ይዕዘብ። ካብኡ እታ መርከብ ንኽተድሕኖም ብጉያ ሽጉጥ ኣውጺኡ ንላዕሊ ክትኩስ ይደሊ። ካብታ ደሴት ክወጽእ ድሌት ዘይብሉ ግሮነር ግና ኢዱ ሒዙ ንኸይትኩስ ይኽልክሎ። ኣብ ጥቓኦም ኮይና ግጥሞም ዝተዓዘበት ኣና ሬስ ድማ ንዴቪድ ተኸላኺላ ንሓለቓኣ ክትገጥመሉ ትፍትን። ካብታ ደሴት ዋላ ሓደ ሰብ ክኸድ ዘይደሊ ግሮነር ግን እታ ሽጉጥ የሕድጎ። ንግሮነር ካብታ ደሴት ወጻኢ ህይወት የለን። ንባዕሉ ከም ንጉስ ዝሓስበላ ዓለሙ እዛ ደሴት ጥራይ ነበረት። እታ መርከብ ካብኦም ርሒቓ ምስ ከደት ድማ ዴቪድ ተስፋ ይቖርጽ። ካብታ ሽዓ መዓልቲ ድማ ግሮነር ንዴቪድን ኣና ሬስን ብሕማቕ ምርኣይ ይጅምር። ብፍላይ ድማ ነታ ፍልይቲ ፍጥረት ኩሉ ግዜ ይወቕዓ ስለ ዝነበረ ዴቪድ ኣዝዩ ይሓርቕ ነበረ። ሓደ መዓልቲ ድማ ንዓዓ ንምሕጓስ ዴቪድ ካብ ዓጽሚ ዓሳ ንእሽቶ ጀልባ ሰሪሑ ንኣና ሬስ ውህብቶ ይህባ። ንሳ ኸኣ ተሓጒሳ ናብ ካልእ ክፋል እታ ደሴት ወሲዳ ጃልባ ተርእዮ። ዴቪድ ድማ ንግሮነር ብዛዕባ እታ ጃልባ ምስ ሓተቶ፣ ግሮነር ርእይዋ ከም ዝነበረ ብምግላጽ፣ ቅድሚ ዓመታት ናብዛ ደሴት ዝመጹ ሰባት ከም ዝነበሩ፣ ኮይኑ ግና ኩሎም ስለ ዝሞቱ ዋላ ሓደ ሰብ ከም ዘይተመልሰ ይገልጸሉ። ጠያይቲ ዝመልአት መርከቦም እውን ናብቲ ውቅያኖስ ከም ዝጠሓለት ይዛረቦ። ዴቪድ እዚ ምስ ሰምዐ ሓደ ሓሳብ ይመጽኣሉ እሞ፣ ሓዴና ናይ ሓመሳ ክዳን ተኸዲንና መዋግእ ዝኾነና ኣጽዋር ካብታ ዝጠሓለት መርከብ ዘይነምጽእ ኢሉ ይሓቶ። ግሮነር ግና ህይወቱ ኣብ ሓደጋ ከእቱ ስለ ዘይደለየ ሓሳቡ ኣይተቐበሎን። ዝቕጽሉ መዓልትታት ዴቪድን ኣና ሬስን ዝበለጸ እናተቐራረቡ ይመጹ። እዚ ነገር ተሓቢኡ ኩሉ ምንቅስቓሶም ዝስልዮም ንዘሎ ግሮነር ኣዝዩ የቕንኦ። በዚ ምኽንያት ንዴቪድ ዝቐትለሉ መገዲ ክሓስብ ጀመረ። ንጽባሒቱ ድማ ግሮነር ዴቪድ ዘምጽኦ ሓሳብ ተቐቢሉ ካብ ውሽጢ ውቅያኖስ ኣጽዋር ንኸምጽእ ይሓቶ። ኮይኑ ግና ዴቪድ ብኡ ገይሩ ንኸይምለሶ እምበር ብሓቂ ብሓሳቡ ተሰማሚዑ ኣይነበረን። ዴቪድ ግና እዚ ከይጠርጠረ ናይ ሓመሳ ክዳን ተኸዲኑ ናብ ውሽጢ ይኣቱ። ኣብ ውሽጢ ድማ ዝተሰባበረት መርከብ ይረክብ። ብድሕሪኡ ዳይናማይት ዝመልኡ ሳንዱቓት ይርኢ። ኣብዚ ሰዓት እቶም ፍሉያት ፍጥረት ይመጽዎ እሞ ሰንቢዱ ይወድቕ። ኮይኑ ግና ዴቪድ ክዳኑ ከቢድዎ ክንቀሳቐስ ስለ ዘይከኣለ ክሃድም ኣይፈተነን። ኣብቲ ግዘ መጠረሽታኡ ከም ዝኾነ ሓሲቡ ኣዝዩ ይሓዝን። ኮይኑ ግና እንትርፎ ክልተ ንኣሽቱ ቆልዑ ፍሉያት ፍጡራት ካልኦት ናብ ግዝኣቶም ምምጽኡ ኣይፈለጡን። ብድሕሪኡ ግዘ እንተይቀተለ ክዳኑ ብምውጻእ ዳይናማይት ሒዙ ይምለስ። ካብኡ ምስ ግሮነር ኮይኖም እቶም ፍጥረት ኣብ ዝመጽሉ ዙርያ እቲ ገዛ ብዳይናማይት ኣባሪዖም ንምቕታል ይትልሙ። ኮይኑ ግና እዋን ክራማት ስለ ዝነበረ እቶም ፍጡራት ከይተመልሱ ኣዋርሕ ይጠፍኡ። ግሮነር ድማ ኣና ሬስ ኣጠንቂቓቶም እያ ኢሉ ስለ ዝሓሰበ መዓልታዊ ክወቕዓን ከሳቕያን ይጅምር። ዴቪድ ግና ብተግባራቱ ኣይተሓጎሰን። ኣብ መጠረሽታ ድማ ሓድሽ ትልሚ ይሓስቡ። ነቶም ፍጡራት ናብቲ ገዛ ኣትዮም ንምቕታል ማዕጾ እቲ ገዛ ከፊቶም ምሕዳር ይጅምሩ። ብምቕጻል ድማ ግሮነር ንኣና ሬስ ናብ ናሕሲ ወሲዱ ንኣዝማዳ ንኽትጽውዖም ይእዝዛ። እቶም ፍጡራት ድማ ድምጺ ዝጠፍአት ሓፍቶምን ዝተኸፈተ ማዕጾን ምስ ረኣዩ ንዓዓ ዘድሕኑሉ ኣጋጣሚ ገይሮም ብምሕሳብ መጥቃዕቲ ይኸፍቱ። ማእለያ ዘይብሎም ፍጡራት ብበዝሒ ካብቲ ውቅያኖስ እናወጹ ድማ ናብቲ ገዛ ምምጻእ ይጅምሩ። ኮይኑ ግና ዴቪድ ነቲ ዳይናማይት ንምውላዕ ዋላ እኳ እንተፈተነ ከይተዓወተሉ ይተርፍ። እቶም ፍጡራት ናብኦም ምምጻእ ምስ ቀጸሉ፣ ዴቪድን ግሮነርን ብሰንኪ ግጉይ ትልሞም ከም ዝሞቱ ኣሚኖም ተስፋ ይቖርጹ። ኣብ ካልኣይ ፈተነ ግና ሓሳቦም ሰሚሩ፣ ኣብ ዙርያ እቲ ገዛ ዝተጸመደ ዳይናማይት ብሓደ ግዘ ተባሪዑ፣ ነታ ደሴት ብምንቕናቕ ኣሽሓት ፍጡራት ይሞቱ። ድሕሪ ሰዓታት ዴቪድን ግሮነርን ካብ ድንዛዘ ምስ ነቕሑ ድማ፣ ኣናሬስ ከም ዝጠፍአት ይፈልጡ። እታ ደሴት ብሬሳታት ተመሊኣ፣ ዝቖሰሉ ፍሉያት ፍጥረታት ከኣ እናተሳቐዩ ይጸንሕዎም። ግሮነር ከኣ ቃንዛኡ ጸይሩ ከቃብጾም ይጅምር። ኣብ መንጎ እዚ ድማ ዴቪድ ኣብ ክሳድ ሓደ ፍጡር ሓደ ሃብል ይረክብ። ቀሪቡ ምስ ረኣየ ከኣ እቲ ፍጡር ይሳቐ ከም ዘሎ ፈሊጡ ኣዝዩ ይሓዝን። ኣብዚ ሰዓት እቶም ፍጡራት ቋንቋ ዘይኽእሉ እምበር ከም ወዲ ሰብ ከም ዝሳቐዩን ከም ዝሞቱን ይርድኦ። ግሮነር ግን ሓዘን ዝበሃል ኣይተሰምዖን። ድሕሪ እታ መዓልቲ እቶም ፍጡራት ደጊሞም ከጥቅዕዎም ኣይፈተኑን። ዴቪድ ግና ካብ ሓሳቡ ኣየውጽኦምን። ተሰማሚዕኻ ሰኣን ምንባር ብዙሓት ስድራ ብዘይ ጠዋሪ፣ ብዙሓት ቆልዑ ከኣ ብዘይ ኣቦ ከም ዝተረፉ ይስምዖ። ንጽባሒቱ ንግሆ ድማ ሓደ ወለዱ ዝሞትዎ ቆልዓ ካብ ባሕሪ እናወጸ ንዴቪድ ይሪኦ። ዴቪድ ከኣ ሰላም ከም ዝደሊ ብምግላጽ ኣእማን ደርዲሩ ኣናሬስ ከም ትረኸቦ ተስፋ ብምግባር ባዕሉ ዝሰርሓ ንእሽቶ ጃልባ ኣብ ማእከል የቐምጥ። ሰዓታት ሓሊፎም ኣናሬስ ግን ኣይተመልሰትን። ሓደ መዓልቲ ድማ ካብ ድቃሱ ተሲኡ ግሮነር ናይ ቀደም ኣቑሑትን ስእልን ተተርኢሱ ደቂሱ ይረኽቦ። ቀሪቡ ምስ ረኣየ ድማ እታ ግሮነር ሓቒፍዋ ዝደቀሰ ስእሊ፣ ስእሊ እታ ፈለማ ዝረኣያ ሰበይቲ ሮበርት ከም ዝኾነ ይፈልጥ። ኣብዚ ግዘ ድማ እቲ ሓቂ ይግለጸሉ። ቅድሚ ዓመት መረዳእታ ክሊማ ክምዝግብ ዝተሰደ ሮበርት ኣይሞተን፣ ባዕሉ ግሮነር ምዃኑ ይፈልጥ። ንጽባሒቱ ዴቪድ ናብቲ ገምገም ባሕሪ ምስ ከደ፣ እታ ዘቐመጣ ጃልባ ከም ዘየላ ይፈልጥ። ኣብ ክንድኡ ንእሽቶ ቆልዓ ጃልባ ሒዙ ይረኣየ። ካብኡ ዴቪድ ካልኣይ ከይሓሰበ ሰላም ከም ዝደሊ ንምርኣይ ሒዝዎ ዝነበረ ሓዊ ይድርብያ። ብድሕሪኡ ኣናሬስ ብኣሕዋታ ተኸቢባ ትመጾ። ሕጂ ግን ንኲናት ኣይነበረን። ንሶም እውን ደቆም ዘዕብይሉ ሰላማዊ ከባቢ እዩ ድሌቶም። ኮይኑ ግና ሃንደበት ግሮነር መሳርሒ ተዓጢቑ ይመጽእ። ግሮነር ሰላም ተሰፊኑ ስልጣኑ ከም ዝስእን ስለ ዝሓስብ ንኣናሬስ ናብኡ ንኽትምለስ ይእዝዛ። ንሳ ግና ንፈለማ ግዘ ትእዛዙ ምቕባል ትኣቢ። ግሮነር እታ ቀደም ዝበላ ትገብር ባርያኡ ከም ዘይኮነት ምስ ፈለጠ ኣዝዩ ሓሪቑ ናብ ገዝኡ ብምምላስ ቃታ ይስሕብ። ዝተኮሳ ጥይት ድማ ኣብ ቅድሚት ንዝነበረ ቆልዓ ምስ ቀተለቶ፣ ዴቪድ እናጎየየ ናብኡ ብምኻድ ሰላም ደልዮም ንዝመጹ ፍጡራት ስለምንታይ ተኲስካሎም ኢሉ ይሓቶ። ግሮነር ግና ንዕኡ እውን ኣይናሕሰየሉን። ፋስ ኣልዒሉ ክወቕዖ ይለዓል። ኣብዚ ሰዓት ዴቪድ፣ "ሮበርት ግደፍ፣ ንስኻ ቀታሊ ኣይኮንካን" ኢሉ ሓቀኛ መንነቱ የዘኻኽሮ። እቲ ሓቂ እዚ እዩ። ጽምዋን ሓዘን ሞት ሰበይቱን ኣዕቢድዎ እምበር ግሮነር ቀታሊ ኣይነበረን። ሮበርት ኣብ መጠረሽታ እቶም ፍሉያት ፍጡራት ሰላም ከም ዝደልዩ ይርድኦ። ካብኡ መሳርሒኡ ደርብዩ ናብኦም ብምኻድ ኢዱ ይህብ። ንሶም ግን ሓሳቡ ስለ ዘይተረድኦም ተቐቢሎም ይቐትልዎ። ዴቪድ ከኣ ኣብታ ገዛ ድፋዕ ሒዙ ከይወጸ ድምጹ የጥፍእ። ብኸምዚ መገዲ ኣዋርሕ ሓሊፎም ሓድሽ ክኢላ ሜትሮሎጂ ዝሓዘት መርከብ ትመጽእ። ካብኡ እቶም ሰባት ንዴቪድ ብዛዕባ ቅድሚኡ ዝነበረ ሰራሕተኛ ምስ ሓተትዎ ድማ ቅድሚ ዓመት ግሮነር ዝበሎ ይደግመሎም። ዴቪድ ናብ ውቅያኖስ ምስ ከደ ኣይተመልሰን ኢሉ ይምልስ። እቶም ባሕረኛታት ድማ ዴቪድ ግሮነር መሲልዎም ይኣምንዎ። ዴቪድ ካብታ ደሴት ወጺኡ ክነብር ኣይደልን። ኣናሬስ እውን ምስ ስድራኣ ብዘይ ስግኣት ኣብ ገምገም እታ ደሴት ምንባራ ትቕጽል። ፊልምና እውን ኣብዚ ትፍጸም።